ሰላም፣ ከመይ ኣለኹም ዝኸበርኩም ተዓዘብቲ ናራ ብሮስ ኢንተርቴይንመንት? ክቡራት ሰማዕቲ፣ ከም መቐጸልታ ዘቕርቦ ሓቀኛ ዛንታታት ንሎሚ እውን ንዝተወሰነ ክፋላት እትጸንሕ ተኸታታሊት ዛንታ ሒዘልኩም መጺአ ኣለኹ። እዛ ዛንታ ኩልና ክንመሃረላ ዝግብኣና ኮይና፣ ብፍላይ ከኣ እዞም ኣብ ምዕቡላት ሃገራት ንነብር ክንሰምዓ ጠቓሚት ኮይና ትስምዓኒ። እቲ ንዓይ ከቕርባ ዝደረኸኒ ምኽንያት ብዓቢኡ እቲ ዛንታ ብዙሕ ክትኣምኖ ዘጸግም ፍጻሜታት ዝመልኦ እኳ እንተኾነ፣ እቲ ወሳኒ ግን ካብ ቤት ማእሰርቲ ብሕቡእ ተደዊሉኒ ዝተዓለልክዋ ሓቀኛ ዛንታ ስለ ዝኾነት እየ ናባኹም ዘብላ ዘለኹ። መታን ብዙሕ ሰብ ክመሃረላ ሼር እንተንገብራ ጽቡቕ ነይሩ። ንሎሚ ሰንበት ቀዳማይ ክፋል ሓቀኛ ዛንታ ጌጋ ናባኹም የብላ ኣለኹ። ሰናይ ምክትታል። ጌጋ፣ ሓቀኛ ዛንታ፣ ጸሓፍን ተራኽን ራሞን ንጉሰ። እቲ ግዜ ኣብ መወዳእ ክራማት 2008 እዩ ነይሩ። እቶም ዝሓለፉ ተምሃሮ ሓደ ክፍሊ እናወሰኹ ዝኸዱሉ ግዜ ስለ ዝነበረ፣ ተምሃራይ ዓወት እውን ናብ ታሽዓይ ክፍሊ ዘሕልፎ ውጽኢት ረኺቡ ብምንባሩ፣ እቲ ዝመሃረሉ ዝነበረ ናይ ከባቢኡ ቤት ትምህርቲ ናይ ካልኣይ ደረጃ ትምህርቲ ስለ ዘይነበሮ፣ እቶም መምስ ሓለፉ ዝመሃሩሉ ዝነበሩ ካብቲ ዝነብረሉ ዓዲ ናይ ገለ ኪሎ ሜተራት ርሕቀት ዝነበሮ ቦታ ስለ ዝነበረ፣ ትምህርቱ ንምቕጻል እዩ ከም ብጾቱ ብእግሩ እናተጓዕዘ ደብተሩ ዓጢቑ ክመሃር ዝጀመረ። መቸም ኣብ ዕረፍቲ ኔርካ ትምህርቲ ክትጅምር እንከለኻ፣ ኣብቲ መጀመርታ እኳ ቀጨውጨው ዘብል እንተኾነ፣ ምስቶም ገለ ትፈልጦምን ከምኡውን ሓደስቲ ተምሃሮን እናተላለኻ እናተቐራረብካ ምስ ከድካ ግን፣ ቤት ትምህርትኻ ትናፍቐሉ ሰዓት እዩ ዝመጽእ። እቲ ካብቲ ካልእ ፍልይ ዘብሎ ድማ፣ ካልኣይ ደረጃ ማለት ሃይ ስኩል፣ ዕድመ ወሲኽካ ሕማቕን ጽቡቕን ጽቡቕ ጌርካ ትፈልጠሉ፣ ናይ መጻኢ ህይወትካ ብመጠኑ ትግምግመሉ፣ ከም ናይ ኮትርትና ዕድመ ድማ ናይ ፍቕሪ ስምዒትካ ዘንጸባርቐሉ ናይ ህይወት መድረኽ ብምዃኑ፣ ዘሕድሮ ጽልዋን ዝገድፎ ዝኽርን ብቐሊል ዝረአ ኣይኮነን። ዓወት ድሮ ትምህርቲ ጀሚሩ ካብ ቤቱ ናብ ቤት ትምህርቲ ክመላለስ ካብ መዓልታት ሰሙናት ኣቑጸረ። ኣብተን ናይ መጀመርያ ሰሙናት እዩ እምበኣር፣ ንሓንቲ ካብተን ብዙሓት ኣዋልድ ሓቒፋ ዝነበረት ቤት ትምህርቱ፣ ሊድያ ዝሽማ ተምሃሪት ብምጥምማት ዓይኒ ዘውደቐላ። ኮይኑ ግን፣ ካብ ዓይኒ ንዓይኒ ምጥምማት ሓሊፎም ኣብ ጽቡቕ ሰላምታ እኳ እንተበጽሑ፣ ተቐራሪብካ ናይ ምዕላል ሃዋህው ግን ኣይጀመሩን ነይሮም። ከምቲ ንሱ ተገዲሱ ሰላምታ ዝህባ ዝነበረ፣ ንሳ እውን ኣጋውንኡ ግዲ ርእያ፣ ገለ ካብ ተፈጥሮኡ ግዲ መሲጥዋ ኮይኑ፣ ካብቶም የዒንታ ክርእይዎ ዝደልዩ ሰባት ምዃኑ ንዓኣ እውን ክርድኣ ጀሚሩ ነበረ። ሓሙሽተ ወርሒ ዝኣክል ኣብ ጽቡቕ ሰላምታ እኳ እንተነበሩ፣ ዳርጋ ኣብ ሻድሻይ ወርሖም ግን ብኣጋጣሚ ኣብ መንጎ ንኽልቲኦም ዘራኽብ ዓዲ ብምኽንያት ንግደት ተራኺቦም። ኣብቲ ኣጋጣሚ ሊድያ ምስ ሓንቲ መሓዛኣ ኮይና ንዓወት ረኣየኦ እሞ ብቖልዓ ገይረን ጸውዐኦ። ዓወት ደስ እናበሎ ናብአን ከይዱ ሰላምታ ድሕሪ ምልውዋጥ ምስአን ወዓለ። ጸሓይ ዓሪባ መሬት ጸልሚቱ ስለ ዝነበረ፣ ሊድያ ካብ ዓወት ሓገዝ ዝደለየት ክትመስል ንዓወት ከምዚ ዝብል ሕቶ ኣቕረበትሉ። ዓወት ሓወይ፣ ግድን ገዛ ክተብጽሓኒ ኣለካ፣ ምኽንያቱ ብገዛ ሰብ ዝበሃል የለን። ምስ በለቶ፣ ዓወት ብናይ ሊድያ ዘረባ እናተገረመ፣ እዋእ፣ ስድራኺ ኸ ናበይ ከይዶም? ኣቦይ ምስ ካልእ ሰበይቲ ተመርዕዩ፣ ኣደይ ከኣ ስደት እያ ዘላ። ምስ ዓባየይ እየ ዝቕመጥ። ዓባየይ ከኣ ንግደት ምስ ከደት ኣይተመልሰትን ዘላ። ገዛ በይኑ ስለ ዝኾነ ግድን ክተብጽሓኒ ኣለካ። ንብረት ኣሎ ከይጠፍእ። ድሕሪ ምባላ፣ ዓወት ሓገዝ ሊድያ ኣየዕበረን፣ ምስ ሊድያ ናብ ገዝኣ ጥራይ ከይዱ ከይኣክል ምስኣ እውን ሓዲሩ። ድሕሪ ግዜያት እምበኣር ርክቦም እናዓበየ ከደ እሞ፣ ንኸባቢ ሓደ ዓመት ዝኣክል ብዕርክነት ዘሩ። ኮይኑ ግን ድሕሪ ገለ እዋናት ዕርክነቶም ዘይከም ዝነበሮ እናዛሕተለ መጺኡ። ዓወት እውን ናይ ኣጋጣሚ ካብቲ ዝነበሮ ዓዲ ናብ ኣስመራ ትምህርቱ ቀይሩ ስለ ዝነበረ ከም ቀደሞም ተራኺቦም የዕልሉ ኣይነበሩን። እቲ ምኽንያት ንጹር እኳ እንተዘይኮነ ግን ሊድያ ብድሕሪኡ ካልእ ዓርኪ ከም ዝሓዘት ገለ ገለ ወረ ነይሩ። ዓወት ኣብ ኣስመራ እናተማሃረ እንከሎ ገለ ዝፈልጥዎ ሰባት ሊድያ ምስ ብዙሓት ኣወዳት ትዘውር ከም ዘላ፣ ኩነታታ እውን ጽቡቕ ከም ዘየለ ይነግርዎ ነይሮም። ንሱ እውን ኣብ ገለ ኣጋጣሚ ኣብ ኣስመራ ምስ ገለ ኣወዳት ክረኽባ ጀሚሩ። ከምቲ ዝነበርዎ ክልቲኦም ንክቕጽሉ ድሌት ስለ ዘይነበሮም ግን ርክቦም ደው ኣበልዎ። ድሕሪ ገለ እዋናት ዓወት ንስደት ወጸ። ዓወት ካብ ኤርትራ ወጺኡ ናብ ሱዳን ምስ ከደ እውን ዛንታ እታ ኣፍቃሪቱ ዝነበረት ሊድያ እግሩ እግሩ እዩ ስዒብዎ። ሓደ ካብቶም ዝፈልጥዎ ዝነበረ እዩ እምበኣር ዘይተጸበዮ ዝነገሮ። ዓርክኻ ነበር ደኣ ካብ ሳዋ ጠኒሳ እንድያ ንገዛ ተመሊሳ። ዓወት ወላ ደኣ ኣብቲ ግዜ እቲ ወላ ሓንቲ ርክብ ኣይንበሮም፣ በቲ ኣብ ግብጃ ድሕሪ ምዝዛም 11 ክፍሊ ዝካየድ ናይ መፋነዊ ጠኒሳቶ ንሳዋ ዝኸደት ሕማቕ ተሰምዖ። ብዙሕ ከይጸንሐ ድማ ዕላምኡ ክሃርም ናብ ሊብያ ኣምሪሑ። ኣብ ሊብያ ወላ ሓደ ዝኸፍለሉ ስለ ዘይነበረ ዓመትን ክልተ ወርሕን ጸኒሑ፣ ኣብተን ዝነበረን ግዜ ድማ ብዙሕ ስቅያት የሕሊፉ ቤልጅም ኣተወ። ክሳብ ቤልጅም ዝኣቱ ድማ ወላ ሓደ ቅርሺ ዝኸፍለሉ ሰብ ኣይነበረን። ኣብ ህይወቱ ብዙሕ ከርተት እናረኣየ እዩ ድማ በጺሕዎ። ቤልጅም ምስ ኣተወ ናብ ካምፕ እዩ ኣምሪሑ። ኣብ ካምፕ ኣብ ዝነበረሉ ግዜ ኣፍቃሪቱ ነበር ሊድያ ናብ ሱዳን መጺኣ ብምንባራ ብኣጋጣሚ ብፌስቡክ ድሕሪ ነዊሕ ተራኸቡ። ተደዋዊሎም እውን ከዕልሉ ጀመሩ። ሊድያ ናብ ሱዳን ካብ ትመጽእ ሽዱሽተ ወርሒ ከም ዝገበረት ነጊራቶ። ኣዲኣ ኣብ ዓዲ ኣዕራብ ትቕመጥ ስለ ዝነበረት ምስ ሓደ ወዲ ተመሪዓ ንቤልጅም ክወስዳ ከም ዝተዘራረቡ ንዓወት ትነግሮ። እዚ ክኸውን ማለት ቅድሚ ምስ ዓወት ምርኻባ ወዲኦሞ ዝነበረ ጉዳይ እዩ። ምስ ዓወት ድሕሪ ምርኻቦም ግን ኣነ የፍቅረካ እየ፣ ምስኻ ክነብር እየ ዝደሊ፣ ብዘይ ድሌተይ እየ ዝምርዖ ዘለኹ፣ ዝሓለፈ ኩሉ ጌጋታተይ ተረዲኡኒ ተኣሪመሉ ኣለኹ በለቶ። ዓወት ንነገራት ብኣወንታ ተቐቢሉ እቲ ኣብ ሃይስኩል ዝጀመሮ ዘይወጽኣሉ ፍቕሪ ኣብ ልቡ ስለ ዝነበረ ንናይ ሊድያ ዘረባ ከም ተራ ዘረባ ጎሲዎ ክሓልፍ ኣይደለየን። ዝሓለፈ ውሕጅ ውሰዶ፣ ህሉው ኩነታትኪ እዩ ዘገድሰኒ ብዘምስል ንዘምጽኣቶ ዓቢ ዘረባ ብዘይ ውልውል እዩ ተቐቢልዎ። ኮይኑ ግን ስድራ ሊድያ ብፍጹም ክቕበልዎ ኣይከኣሉን። እቲ ቀንዲ ምኽንያት ድማ ምስቲ ኣብ ቤልጅም ዝቕመጥ ዝነበረ ዝጀመረቶ ርክብ ስለ ዝነበሮም እዩ። ካብዚ ተበጊሳ ድማ ወላዲት ሊድያ ናብ ዓወት ደዊላ ጓላ ሕጽይቲ ምዃና ናብ ጥቓኣ ክቐርብ ከም ዘይብሉ ብትሪ ነገረቶ። ናይ ወላዲታ ጥራይ ዘይኮነ እቲ ንሊድያ ንቤልጅም ንኽወስዳ ሕጻ ዝገበረላ እውን ብቐጥታ ደዊሉ ከምቲ ወላዲታ ዝበለቶ ደጊሙ ኣጠንቀቖ። ዓወት ዝገብሮ ስለ ዘይነበሮ ንሊድያ ወላዲታን ሕጹያን እቲ ዝበልዎ ብምንጋር ኣነ ኣብ ካምፕ እየ ዘለኹ፣ ክቕበሉንን ዘይክቕበሉንን ጌና ዝሓዝክዎ ጭብጢ የብለይን። ካብዚ ወጺኤ ፕሮሰስ ክገብረልኪ እውን ነዊሕ ግዜ ከድልየኒ እዩ። ስለዚ ኣማራጺ ስለ ዘይብለይ ምስቲ ስድራኺ ዘምጹልኪ ህይወትኪ ምርሒ ብምባል እቲ ክኸውን ዝኽእል ነገራ። ሊድያ ንዘረባ ዓወት ኣይተቐበለቶን። ክንዲ ዝወሰደ ግዜ ይውሰድ ኣነ ንዓኻ እየ ክጽበ ክትብል ጥርጣረ ዘይብሉ ብቐሊል ዘይልወጥ ድሌታ ነገረቶ። ሊድያ ነቲ ዝተፈጥረ ነገራት ንስድራኣን ነቲ ክምርዓዋ ወዲእዎ ዝነበረ ሕጹያን ምስ ነገረቶም ንሶም እውን ብፍጹም ስለ ዘይተቐበልዎ ድሌታ ከተስምር ንወላዲታን ንሕጹያን ብሎክ ጌራ ከይኣክል ነታ ምስኦም ተራኸባ ዝነበረት ሲም ካርድ እውን ሰባቢራ ደርበየታ። እታ ዝሓዘታ ሓዳስ ሲም ካርድ ብጀካ ምስ ዓወት ምስ ወላ ሓደ ትራኸበላ ኣይነበረትን። ነዚ ኣብ ግምት የእትያ ድማ ንዓወት ንወላ ሓደ ሰብ ቁጽሪ ሞባይለይ ከይትህብ፣ ዝኾነ ሰብ እንተ ደኣ ደዊሉለይ ንስኻ ከም ዝሃብካዮ እየ ዝፈልጥ ብምባል ንዝኾነ ሰብ ቁጽሪ ሞባይላ ከይህበላ ምስኡ ጥራይ ክትራኸበላ ከም ዘውጽኣታ፣ ዋላ እውን እቶም ኣብታ ዓዲ ዝቕመጡ ፈለጥታ ከም ዘይትህቦም ሞባይል ከም ዘይብላ ከም ዝፈልጡ ነገረቶ። ኮይኑ ድማ ብኸምዚ ኣርባዕተ ሓሙሽተ ኣዋርሕ ተቖጽረ። ወላዲት ሊድያ ድማ ናብ ዓወት ደዊላ ምስ ጓላ ጥራይ ይዕረቃ እምበር ንጓላ ደስ ዝበላ ከም ትገብረላ ምስኡ እውን ክትምርዖ ከም ዘፍቀደትሉ ንጓላ ኸኣ ኩሉ ከም ትሕግዛ ቃል ኣተወትሉ። ዓወት ንዘረባ ወላዲታ ተቐቢሉ ከም ዝተጣዕሰት ምስኡ ንኽትምርዖ እውን ከም ዘፍቀደትሉ ንሊድያ ነጊሩ ምስ ወላዲታ ከም ትዕረቕ ገበረ። ወላዲት ሊድያ እውን ነቲ ተሓጽይዋ ዝነበረ ወዲ ኩሉ ነገር ኣረድኣቶ። ዓወት እውን ንዕኡ ረኺቡ ካብ ተምሃሮ እንከለዉ ጀሚሮም ፍቕሪ ከም ዝነበሮም፣ ዋላ እውን እንተወሰዳ ንዕኡ ገዲፋ ናብኡ ክትመጽእ ከም ትኽእል፣ ምስኡ ትሳነ ጓል ሰብ ከናዲ ከም ዘለዎ፣ ኩሉ እቲ ኩነታት ምስ ተረድኦ፣ ምስቲ ተሓጺዋ ዝነበረ ወዲ ብሰላማዊ መንገዲ ተረዳዲኦም ጉዳዮም ዓጸውዎ። ብድሕሪ እዚ ነዊሕ ግዜ ክጽበዩ ስለ ዘይደለዩ፣ ብምርድዳእ ናይ ኩሎም ናብ ሊብያ ተበጊሳ። ብዘይ ዝኾነ ጸገም ድማ ወላዲታ ከፊላትላ ሊብያ ሓሊፋ ጥልያን በጽሐት። ሊድያ ጥልያን ምስ በጽሐት፣ ዓወት ብሽም ሓፍተይ ተመዝገቢ ኢሉ ብሽም ሓፍቱ ክትምዝገብ ከም ዘለዋ ነገራ። እቲ ምኽንያት ዓወት ንቤልጅም ክኣቱ እንከሎ ንሓፍቱ ከም ሰበይቱ ገይሩ ኣመዝጊብዋ ስለ ዝነበረ እዩ። ሊድያ ዓሸራ ገይራ ድማ ብሽም ሓፍቲ ዓወት ተመዝጊባ ካምፕ ኣተወት። ብድሕሪ እዚ ንሊድያ ኣብ ካምፕ ኮፍ በሊ ምስ በልዋ፣ ዓወትን ሊድያን ክጽበዩ ስለ ዘይደለዩ፣ ዓወት ፌክ ፓስፖርት ኣስሪሑ ብ1200 ዩሮ ንወላዲታ ከይነገረ ካብ ዝፈልጦም ሰባት ኣኻኺቡ ተለቂሑ ናብኡ ከም ትመጽእ ገይርዋ። ቅድሚ ካምፕ ምእታዋ ምስኡ 3 ወርሒ ድሕሪ ምቕማጣ ናብ ካምፕ ናብ እንዳ ፖሊስ ከይዱ ኣረኪብዋ። ሊድያ ኣብ ካምፕ ወርሒ ምስ ጸንሐት ኣብ ዓዲ ጥልያን ዓሸራ ገይራ ስለ ዝነበረት ሪጀክት ኢሎማ። ዓወት ኣብ ናይ ሊድያ ኢንተርቪው ድሕሪ ምኻድ፣ "ምሉእ ዶኩመንተይ ተቐበሉኒ፣ ዓሸራይ ኣልዕሉለይ፣ ኣነ ምስ ሰበይተይ ክኸይድ እየ፣ ምኽንያቱ ኣነ ንሰበይተይ ዝተጸበኽዋ ውሕድ ኣይኮነን። ሰብ ካብ ኣፍሪቃ እናምጻእኹም ሰበይተይ ግን ኣብዚ ኸላ ክትመልስዋ ጽቡቕ ኣይኮነን። ኣነ ሕጂ ካብኣ ኣይፍለን እየ። ናብ ዝኾነ ዓዲ ክኸይድ እየ፣ ዓሸራይ ኣልዕሉለይ" ድሕሪ ምባሉ ኩነታቱ ሪኦም ድሕሪ 2 ሰሙን ሕራይ ኢሎም ወረቐታ ሂቦም ናብ ገዛ ዓወት ሰደድዋ። ሊድያ ምስቲ ምስ ዓወት ተቐሚጣቶ ዝነበረት 3 ወርሒ ድሮ ድቂ ሒዛ ጸንሐት። ነዚ ድሕሪ ምስትውዓሎም ድማ ብዙሕ ከይጸንሑ በቲ ሃይማኖቶም ዘፍቅዶ መሰረት ኣብ ቤተ ክርስቲያን ኦርቶዶክስ ተዋህዶ ከይዶም ብወግዒ ቃል ኪዳን ኣሰሩ። ብድሕሪ እዚ ህይወቶም ጽቡቕ ቀጺሉ፣ ቆልዓ እውን መዓልቱ ኣኺሉ ተወልደ። ኣብ ጥምቀቱ ድማ ከምቲ ገለ ሰብ ዝገብሮ መቕርቦም ዓዲሞም እንኮላይ መርዕኦም ገበርዎ። ድሕሪ 2 ሰሙን ናይቲ ውራዮም ኣቢሉ ይኸውን ኣብቲ ከባቢኦም መርዓ ነይሩ። ኣብቲ መርዓ ምስ ሓደ ካብቶም ነቲ መርዓ ንምድማቕ ጓይላ ዘጻወት ዝነበረ ወዲ ሊድያ ተላልያ። እቲ ወዲ ምስ ዓወት እንከላ እዩ መጺኡ ተላልይዋ። ኮይኑ ግን ምስቲ ወዲ ቴሌፎን ተለዋዊጣ ድሕሪ ምጽንሓ ብብዝሒ ምስኡ ክትደዋወል ጀመረት። ምስኡ ጥራይ ከይኣክል ምስ ካልኦት ኣወዳት እውን ምድውዋል ኣየዕረፈትን። እቲ ዝዓበየ ጸገም ድማ ምድውዋላ ዘይኮነ ነይሩ፣ እቲ ምስኦም ትዛረቦ ቃላት ኣብ ሕብረተሰብና ልሙድ ዘይኮነ፣ ደፊርካ ከተልዕሎ ኣሰካፊ ብምንባሩ እዩ። ዓወት በቲ ትገብሮ ዝነበረት እኳ እንተተገረመ፣ ብዙሕ ጸቕጢ ግን ክገብረላ ኣይደለየን። "እዚ ትዛረብዮ ዘለኺ ምስ ክብርኺ ዝኸይድ ኣይኮነን። ንስኺ በዓልቲ ሓዳር ኢኺ። ደሓር ከኣ እዞም ሰባት መዓስ ትፈልጥዮም? መተዓብይትና ኣይኮኑ፣ ቅድሚ ሕጂ ትፈልጥዮም? ብኸመይ ኢኺ ማዕረ ክንድዚ ቀሪብኪ ተዕልልዮም ዘለኺ?" እናበለ ንኽትገድፎ ይምዕዳ ነይሩ። ንሳ ግን፣ "እዚ ደኣ ኖርማል ዘረባ እንድዩ፣ ዘይመራስን እዩ። ከምዚ ንስኻ ምስ ኣዕሩኽትኻ ኾንካ ተዕልሎ እዩ። ኣነ ኸኣ ኣዋልድ መሓዙት የብለይን፣ ምስ ኣወዳት እየ ዝበዝሕ ግዜ ዘዕልል።" እናበለት ነቲ ትገብሮ ዝነበረት ከም ቀሊል እያ ትሪኦ ነይራ። ክትሰምዖ እውን ኣይከኣለትን። ብድሕሪ እዚ ግን ዓወት ናቱ ጸገም ኣምጺኡ። ንሱ እውን ቁማር ክጻወት ጀመረ። ኣብቲ መጀመርታ ድማ ተምሃራይ ስለ ዝነበረ ገንዘብ ኣይነበሮን። ብቁማር ግን ብዙሕ ገንዘብ በሊዑ ይመጽእ ስለ ዝነበረ ሊድያ እውን ብሓጎስ እያ ትቕበሎ ነይራ። ዳርጋ ሙሉእ ናይ ገዝኦም ንብረት ቀያየርዎ። ናብርኦም እውን ዝተመሓየሸ ኮነ። ንገዝኦም ኣኺሉ እውን ንዓዲ እውን ክሰዱ ጀመሩ። ጸኒሖም እውን ዓወት ምስ ሓማቱ ኣደ ሊድያ ተዘራሪቦም ዓወት ገንዘብ ክሕግዛ እሞ ናብ ዓዲ ብምእታው ናይ ስድራ ሌላ ክገብሩ ወድእዎ። ከም ሓሳቦም እምበኣር ልክዕ ከም መርዓ ዳስ ሰሪሖም ስድራ ብጽቡቕ ተላልዮም ኣሕለፍዎ። ድሕሪ ግዜ ግን ዓወት ከምቲ ዝለመዶ ኣብ ቁማር ክበልዕ ዘይኮነ ክብላዕ ጀሚሩ። ኣብ ገዝኦም እውን ብዙሕ ገንዘብ ተጥፍእ ኣለኻ፣ ካልእን ካልእን ዝብል ዘረባታት ክለዓል ጀሚሩ። በዚ ተበጊሳ ድማ ሊድያ ዓቕሊ ከይገበረት ንኣዕሩኽቱ ንዓወት ጸዊዓ ነገረቶም። ከምዚ ኢሉ እንከሎ ምስኡ ክቕጽል ኣይደልን እየ፣ ኣፈላልዩኒ ብምባል ኣባት ነብሶም ቤተሰቦም ከይተረፉ እቲ ጉዳይ ፈሊጦሞ መጺኦም። ብድሕሪ እዚ ዓወት ኩሉ ነገር ተቐቢልዎ ቁማር ከም ዘይጻወት ቃል ኣተወሎም። ዝነበረ ህይወቶም ድማ ናብ ንቡር ተመሊሱ። ኣይጸንሐን ዓወት ከኣ ስራሕ ጀሚሩ። ሰዓታት ስርሑ ድማ ሰዓት 3 ናይ ድሕሪ ቀትሪ ወጺኡ ሰዓት 11 ናይ ለይቲ እዩ ዝፍደስ ነይሩ። ክሳብ ገዝኡ ዝበጽሕ ድማ ፍርቂ ለይትን ፈረቓን ይኸውን። ዓወት ስራሕ ምስ ጀመረ ሊድያ እቲ ናይ 6 ወርሒ ካብ መንግስቲ ትወስዶ ዝነበረት ገንዘብ ንስኻ ከኣላ እዩ ተባሂሉ። እንተኾነ ግን ብገንዘብ ስለ ዘይደልደሉ ብስምምዕ ናይ ክልቲኦም ምኽንያት ብምፍጣር ንግዚኡ ተረሓሒቕና ስለ ዘለና ኣብ በበይኑ ቦታ ክንጸንሕ ወሲንና ኣለና" ብምባል ነቶም ዝምልከቶም ኣካል ነገርዎም። ብኸምዚ ድማ ዓወት ኣድራሽኡ ኣብ ካልእ ገይርዎ። እንተኾነ ግን ኣድራሽኡ እምበር ናብርኡስ ምስ ሊድያ እዩ ነይሩ። ህይወት ዓወትን ሊድያን ግን ክንዲ እናጠዓመ ዝኸይድ ወጠጥ እዩ ከብዝሕ ጀሚሩ። ሊድያ ባህርያታ ክትቅይር ግዜ ኣይወሰደትን። ዓወት ዝምለሰሉ ሰዓታት ብግቡእ ስለ ትፈልጦ፣ ክሳብ ንሱ ዝመጽእ ኦንላይን ክትጥቀም ጸኒሓ፣ ንሱ ኣብቲ ኣፍደገ ክበጽሕ ከሎ ግን ሞባይላ ኣጥፊኣ ከምዛ ደቂሳ ዝጸንሐት እያ ትድቅስ። ዓወትን ሊድያን እቲ ዝጥቀምሉ ናይ ሶሻል ሜድያ ከም በዓል ናይ ፌስቡክ ምስጢራዊ ቁጽሪ ማለት ፓስዎርድ ክልቲኦም ነንሓድሕዶም ይፈልጥዎ ነይሮም እዮም። ናይ ፌስቡክ ጥራይ ከይኣክል ድማ ዋላ ናይ ሞባይሎም ኮድ እውን ከምኡ። እንተኾነ ግን ሊድያ ነዚ ነገር ከም ዘለዎ ክቕጽል ዝመረጸት ኣይትመስልን። ፓስዎርድ ናይ ፌስቡካ ቀየረቶ። ናይ ሞባይላ እውን ካብ ዓወት ንምኽዋል መዓልታዊ ክትቀያይሮ ጀመረት። ዓርቢ መዓልቲ እዩ እምበኣር፣ ዓወት ፋዱስን ፈረቓን ናይ ለይቲ ካብ ስርሑ ተበዲሱ ምስ መጸ፣ ሊድያ ጸጉራ ተቖኒና፣ ጽፍራ ኣጸባቢቓ ጸንሓቶ። በዚ ዝተገረመ ዓወት ዘጋጠመ ክፈልጥ ሓተታ። ናይ ሊድያ መልሲ ድማ ጽባሕ ናብ መሓዛይ ክገይሽ እየ ዝብል እዩ ነይሩ። በዚ ዝተገረመ ዓወት ድማ ንምንታይ ንዕኡ ከይነገረት ሃንደበት ከምኡ ጌራ ዘዕግብ መልሲ እንተረኸበ ደጊሙ ሓተታ። ኤልሳ መሓዛይ ተጸሊእዋ ስለ ዘሎ፣ ምስ በዓል ቤታ እውን ስለ ዘይተሰማምዐት፣ ክመጸኪ እየ ስለ ዝበልክዋ፣ ግድነት ጽባሕ ክኸዳ ኣለኒ። በለቶ። ዓወት ናይ መሓዛኣ ጸገም ኣብ ሓዳራን ኣብ ጥዕናኣን ይፈልጥ ስለ ዝነበረ፣ ናይ ሊድያ ዘረባ ሸለል ከይበለ መንገዲ ርሑቕ ስለ ዝኾነ ባዕለይ ከብጽሓኪ፣ ብኡ ኣቢለ ኣነ እውን ኣብኡ ከለኹ ይሪኣ፣ ኢሉ ብሓንሳብ ንክኸዱ ሓሳብ ኣቕረበላ። ሊድያ ንሓሳቡ ኣይተቐበለቶን። ነቲ 10 ወርሒ መሊኡ ዝነበረ ወዶም ካብ ቆልዓ ሒዝና ኮለል ንብል፣ ኣነ ብባቡር ገይረ ናይ ምሸት በጺሐ ክምለስ እየ በለቶ። ዓወት ኣይተቓወማን። እቲ ጉዕዞ ናይ 4 ሰዓታት መኸዲ፣ መምለሲ እውን ከምኡ ስለ ዝኾነ፣ ደሓን ሓዲርኪ ምጺ፣ ዝኾነ ሽግር ተጋጢሙ ኸኣ ንመሓዛኺ ዋላ ሒዝክያ ምጺ፣ ምሳና ትቕኒ በላ። በዚ ተሰማሚዖም ድማ ሊድያ ንጽባሒቱ ቀዳም ኣንጊሃ ደቂሶም ከለዉ ከደት። ሊድያ ድሕሪ ምኻዳ ናይ ኣጋጣሚ ሰዓት 11 ናይ ለይቲ ኣቢሉ ይኸውን ንዓወት ቆልዓ ይሓሞ። እቲ ሕማሙ ብርትዕ ስለ ዝበሎ ድማ ናብ ሊድያ ይድውል። እንተኾነ ግን ሊድያ ትቕበል ኣይነበረትን። ዓወት ደጋጊሙ ይድውል። ሕጂ እውን ሊድያ ምቕባል ኣብያ። ዓወት ኣማራጺ ነበሮን ናይ መሓዛኣን ናይ በዓል ቤታን ቁጽሪ ሞባይል ስለ ዝነበሮ ናብ ሰብኣይ መሓዛኣ ይድውል። ተቐቢልዎ እቲ ዝነበሮ ቦታ ድማ ድምጺ ናይ ሙዚቃ ኣይብርቱዕ ኣይሃሳስ ይስማዕ ነይሩ። ዓወት ምስ ንሊድያ ሰብኣይ መሓዛኣ ድሕሪ ነዊሕ ስለ ዝተራኸቡ ጽቡቕ ሰላምታ ተለዋዊጦም ኩነታት ኤልሳ ሰበይቱ ሓተቶ። እቲ ወዲ ድማ ጽቡቕ ከም ዘላ ናይ ኣጋጣሚ ስለ ዝወጸ እምበር ክራኸቦ ከም ዝኽእል ነገሮ። ዓወት ኣስዕብ ኣቢሉ ሊድያ ኣብ ገዛኹም ኣላ ዶ ኢሉ ሓተቶ። እንተኾነ ግን ከም ዘየላ፣ ምናልባት ብድሕሪኡ መጺኣ ከይትኸውን ኢሉ ንበዓልቲ ቤቱ ኤልሳ ንኽድውለላ ነጊርዎ በዚ ተፈላልዮም። ዓወት ኣይጸንሐን ናብ ኤልሳ ደዊሉ። ምስ ኤልሳ ጽቡቕ ሰላምታ ተለዋዊጦም ምስ ሊድያ ንኽተራኽቦ ሓተታ። እንተኾነ ግን ዓወት ዘይተጸበዮ ምስ ሊድያ ካብ ዘይራኸባ ነዊሕ ኣዋርሕ ከም ዘለወን ዋላ እውን ብቴሌፎን ከም ዘይተራኸባ ነገረቶ። ዓወት ቆልዓ ስለ ዝበርትዖ ሰዓት 3 ናይ ለይቲ ይኸውን ናብ ሆስፒታል ወሰዶ። ኣብ ሕክምና ድሕሪ ዝገበርሉ መርመራ ሰዓት 10 ናይ ንግሆ ናብ ገዛ ተመሊሶም። ኣብዚ ኩሉ ሰዓታት ግን ዓወት ካብ ምድዋል ኣየዕረፈን። ዝኸበርኩም ተኸታተልቲ ናራ ብሮስ ኢንተርቴይንመንት፣ ናይ ሎሚ ቀዳማይ ክፋል ሓቀኛ ተኸታታሊት ዛንታ ጌጋ ኣብዚ ተዛዚማ ኣላ። ኣብ ዝቕጽል ረቡዕ እምበኣር ሊድያ ናብታ ክትበጽሓ ኢላ ዝኸደታ መሓዛኣ ኣይከደትን። ናበይ ደኣ እያ ከይዳ? እንታይ ኣጋጢምዋ? ኮነ ኢላ ድያ ንዓወት ኣታሊላቶ ወይስ ሓደጋ እዩ ገጢምዋ? ዝብሉ ዓበይቲ ፍጻመታት ዝሓዘለት በዳህቲ ናይ ሓዳር ህይወት ዘለዋ ተኸታታሊት ዛንታ ጌጋ ረቡዕ ካልኣይ ክፋል ክትቅጽል እያ። ግምታትኩም ኣብ ኮመንት ክትጽሕፉ ትኽእሉ ኢኹም። ረቡዕ ብሰላም የራኽበና። ብሩኽ ቅነ።